ሻሎም ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ንበዝሐልኩም ከመይ ሓዲርኩም ኣንሓኹም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን ናይ መዓልቲ ቃል ድብል ፕሮግራም ናዩ ሎሚ ድማ ነዚ መዓልቲ ዝኸውን ናይ ብርሃን ቃል ሓቢርና ክንካፈል ኢና ኢየሱስ ክርስቶስ ንዘለዓለም ጎይታ እዩ لما أنتي إنك فلو حساب كم زبديو حدنت مسرت سكيتيو دبليو حدنت مسرت سكيتيو سكسس كابت حدناتو مسرت بهيوت حدنتيو حدنت اندحر الله خوينو وصيتناتو عوت زخونه نغرات عوت زخونه سراحات سكيتاو زخونه غعزو كنغعاز نخلينا سلازي حدنت زبال نغر ناي سكيت مسرتيو ኢየሱስ ንዘለዓለም ጎይታ እዩ ኣብ ኩሉ ዓይነት ጎደና በግልና ደረጃ ንኽንዕወት ሓድነት የድልየና በሓዳር ደረጃ በቤተሰብ ደረጃ በፋሚሊ ደረጃ ዕውት ዝኾነ ናይ ቤተሰብ ጉዕዞ ንኽህልወና ሓድነት የድልየና በቸርች ደረጃ ዕውት ዝኾነ ጉዕዞን መንቀሳቐስን ክንገብር ተደኣ ኮይና ሓድነት የድልየና በሃገር ደረጃ ዕውት ዝኾነ መንቀሳቐስ ክንገብር ተደኣ ኮይና ሓድነት የድልየና ስለዚ ኣብዞም ነብስ ወከፍ ናይ ህይወት ጎደና ክተቕሰልኩም ድጸናሕኩ ኣብ ነብስ ወከፎም ዕውታት ንኹንከውን ሓድነት ዝበሃል ነገር ክመጽእ ኣለዎ መጀመርታ ናይ ሓድነት ጅማሬ ኣብ ግለሰብ ኣብ ግላዊ ህይወትና ኣብ ግላዊ ጉዕዞና ዕውታት ንኹንከውን ሓድነት የድልየና ምስ ርእስና ሓድነት የድልየና ልብና ዝሓስቦ ኣእምሮና ዝሓስቦ ስጉምትና ኣብ ሓደ አንድነት እንተዳኣ መጽዮም ኩሉ ሓደ እንድሕር ኮይኑልና ሓሳብ ልብናን ስጉምትናን ኩሉ ሓደ እንተዳኣ ኮይኑ ውጽኢት ናቱ ስክዕታው ዝኾነ ጉዕዞ ክንጓዓዝ ንኽእል ኢና ኣብ ህይወት ዕውታት ሰባት ረእይዎም ኣብ ህይወት ዕውታት ሰባት ካብቲ ሓደ ኣብ ህይወቶም ዕውታት ክኾኑ ዝገበሮም ነቲ ናይ ልቦም ሓሳብ ኩሉ እንትንኦም ስለ ዝሰመረ እዩ ነቲ ናይ ውሽጦም ሓሳብ ኩሉ እንትንኦም ስለ ዝሰመረ እዩ ነቲ ኣብ ልቦም ዘሎ ራእይ ነቲ ኣብ ልቦም ዘሎ ዕላማ ኣብ ነፍሶም ኣብ ሓሳቦም ኣብ ኣፎም ኣብ ኣክሽኖም ኣብ ኩሉ ነገሮም ሓደ ዓይነት ሓሳብ ንኽገዝእ ስለ ዝጸዓሩ አንድነት ኣብ ገዛእ ርእሶም ስለ ዝረኸቡ ኣብ መንፈሶምን ኣብ ነፍሶምን ኣብ ስግኦምን ሓደ ዓይነት ሓሳብ ክገዝእ ዕድል ስለ ዝሃብዎ በአንድነት ድማ ሰለስቲኡ ፓርት ስለ ዝተቃነየ ውጽኢት ናይዚ ኣብ ህይወቶም ዕውታትን ስክዕትን ኣብ ህይወቶም ክመጽእ ይጅምር ማለት እዩ ምኽንያቱ حساب لبون سجومتون عفون كل نجارو بحد حساب زتقانية سب منم عينت نجرب هيوت دو كبلوز الحيلي لن مني بهيوت دوز بال مني جميرو زقارت عند حريل كوموني حساب لبون عفود الزاربون أكشنون ببينو زخانة سب عندنت زي بقول سب تمرت زي بقول سب جن أب كل زي جمهور وجودنا حوت هيتري اللي نيخا يسوع نزل عالم قويتايو متعرف كلش كم زي بال قدامي تسولونكي معرف حمشته قدامي تسلونكي معرف حمشته طاسي 23 كساب 24 أملاخ سلام بعلو خان كل انتناخم يقدسوا ريهم نكل انتناخم يقدسوا نناتو حساب نناتو عقل نناتو أجندة كل انتناخم بحساب يفلا من كل انتنانا بتي متعات يسوع كريستوس بزلوا منفسكم نفسكم سجاهم بزي منكب كركب يتحلوا إزي أتزتوعكم زلوا أمونيو نسون كجبريل أتزوعكم زول أمني ما نسخ جبريل منفسكم ننفسكم نسقاكم نسخ قدسين حدا حساب كم زمن الله جبريل يسوع كريستوس نزل عالم قويتاي سلازة حدنت كاب جلة سبيد جمر السخاء التحسبه السخي التحسبيه الترئيه قبل بخزوله نعوق ساعكندي نفسك تجزؤه نعوق ساعكندي سجوم تخي جزؤله بقومة أنيخي أبيوتك عود خون سلازة حدنت مجمرة أبجزاء رأسنا يدجمر كابو قتيلو دم حدنت أبيت سبنا حد عود ቤተሰብ መሰረቱ አንድነት ተዳአለው መሰረቱ ሓድነት ተዳአ ኮይኑ ክዕወት ይኽእልት ቤተሰብ ንኣብነት በሓዳር ደረጃ ተዳአ መጺና ሓዳርና ዕውት ንኽኸውን ካብታ ሓደ ዘድልዮ ንዕውት ንሓዳር ወይ ንውጽኢታዊ ሓዳር ወይ ንሰላም ናይ ሓዳርና እቶም ክልተ ነታ ሓዳር ሒዞም ዘለዎ ቤተሰብ እቶም ክልተ ዝተጻመዱ ኣካላት ስለ ሰላም ሓዳሮም ስለ ዓወት ሓዳሮም ስለ መቐጻል ሓዳሮም አንድነት ክፈጥሩሎም بحساب كسامعوا اللوم سلام قصال حدارهم ناتي ناتكا زبلو نجر بأندنتهم كفرسون كم زجود فوق جبر اللوم مخنياتو مقصال ناي حدار أب أندنت نايتهم تتأمت يزولو أندنت نايكلتيهم أب حسابهم أب الزراربهم أب تنايوشتهم عقدن انت دا أتفعلاليو أب حسابهم تدا أتزباريقو حدارهم كقصل تخولي يقولون
ምክንያቱ አንድነት ዘይብሉ ስጉምቱ ሁሉ አይጸንዕን እዩ አንድነት ዘይብሉ ነገር አይቀውምን እዩ ኢየሱስ ክርስቶስ ቆም ኢሉ ነንሕድሕዳ ዝተፋላለየት መንግስቲ አይትጸንዕን እዩ አይትቀውምን እዩ ሓዳር ድማ ክጸንዕ እንተዳ ኮይኑ ቤት ክጸንዕ እንተዳ ኮይና ክትቀውም እንተዳ ኮይና ነታ ቤት እቲኣ ድቋጻጾሩ ዘለዉ ሰባት አንድነት የድልዮም ስለዚ ኣብ ሓዳር ዘለኹም ንሰላም ሓዳርኩም ንምቕጻል ሓዳርኩም አንድነት ፍጠሩ ንምቕጻል ሓዳርኩም ተሰማምዑ በብዙሕ መንገዲ ትደልይዎ ነገር ክህሉ ይኽእል እዩ ግን ምእንቲ ምቕጻል ሓዳር ኢልኩም ግን አንድነት ፍጠሩ አንድነት ዘይብሉ ጉዕዞ አይሰምርን እዩ አንድነት ዘይብሉ ጉዕዞ አይቀጽልን እዩ አንድነት ዘይብሉ ጉዕዞ ንዝመጽእ ንፋስ ናይ ምቋም ዓቕሙ ኣዝዩ ድሩት እዩ ኢየሱስ ክርስቶስ ንዘለዓለም እዩ ስለዚ አንድነት ኣብ ህይወትና ንኽመጽእ ሓደ ብፍቕሪ ምርድዳእ የድሊ ካልኣይ ድማ ንነገራት ብህድኣት ምርኣይ የድሊ ሳልሳይ ድማ ንውሳኔ ዘይምህዋኽ የድሊ ኢየሱስ ንዘለዓለም ጎይታ እዩ በሃገር ደረጃ ሓንቲ ዕውት ሃገር ናይ ዓወታ ዋና ምስጢር እንታይ ተዳኢልኩምኒ አንድነት ናይ መራሕቲ ሃገርን አንድነት ናይ ህዝቢ ሃገርን ነቲ ህዝብነት መራሕቲ ሃገርን ኣብ አንድነት ዘምጽእ ሓሳብ ተዳመጽዩ ተሃገር ክትዕወት ትኽእል እያ ተሃገር ክትቀጽል ትኽእል እያ ምክንያቱ ኣብ መንጎ አንድነት መራሕትን ኣብ መንጎ አንድነት እቲ ህዝቢ ሃገርን ዘሎ ሓድነት እሱ ነቲ ሃገር ሰላማ ዕረፍታ መቕጻላ ብልጽግና ዓወታ ኩሉ ኣብ ሓድነት ናይ መራሕታን ኣብ ሓድነት ናይ ህዝብን እዩ ዘሎ ምክንያቱ ሓድነት ናይ ህዝቢ ጥምረት ናይ ህዝቢ ምስ መራሕቲ ሃገር እንተዳ ኣብ ሓደ አንድነት መጽዩ ነቲ ሃገር ደው ከብላ ዝኽእል ሓይሊ የለን ምክንያቱ ኣብ አንድነት ዝግለጽ ሓይሊ ማንም ደው ከብሎ አይክእልን እዩ መጽሐፍ ቅዱስ ከምዚ ይብል ኣብ ዘፍጥረት ምዕራፍ 11 ካብ ዝገርመኩም አንድነት ኣብ ክልቲኡ ዓለም ይድሰርሕ ክፉእ ነገር ንኽገብሩ ዝተሰማምዑ ሰባት ክፉእ ነገር ክገብሩ ይኽእሉ እዮም ሰናይ ነገር ንኽገብሩ ዝተሰማምዑ ሰባት ድማ ንሰናይ ነገር ክገብሩ ከዓ ዝግድቦም ነገር የለን ምክንያቱ አንድነት ንዝሓሰብካይ ነገር ንኽትገብሩ ሓይሊ ኾነካ እዩ ማለት እዩ ኢየሱስ ጎይታ እዩ ዘፍጥረት ምዕራፍ 11 ካብ ጥቕሲ 7 ከምዚ ይብል እምበኣር ካብ ጥቕሲ 6 እግዚአብሔር ድማ እንሆ ኩላቶም ሓደ ዝዘረብኦም ሓደ ህዝቢ እዮም መጀመርታ ግብሮም ከዓ እዚ እዩ ሕጂ ድማ ክገብርዎ ኢሎም ዝሃቀንዎ ዘበለ ዝኽልክሎም የልቦን ዋው ረአዩ እግዚአብሔር ድማ ኢልኩም እንሆ ኩላቶም ሓደ ዝዘረብኦም ሓደ ህዝቢ እዮም መጀመርታ ግብሮም ከዓ እዚ እዩ ሕጂ ድማ ክገብርዎ ኢሎም ዝሃቀንዎ ዘበለ ዝኽልክሎም የልቦን እምበኣር ማንም ንዘረባ ብጻዩ ምእንቲ ከይሰምዕሲ ንዑ ንውረድ ኣብኡ ከዓ ዘረብኦም ንደባልቕ በለ እግዚአብሔር ድማ ካብኡ ናብ ላዕሊ ገጽ ኩላ ምድሪ ፈሓበሎም ምስራሕታ ከተማ ከዓ ገደፉ ሪኢኹም ሓንቲ ከተማ ንስራሕ ኢሎም ክሳብ ሰማይ ትበጽሕ ትጥንክር ኢሎም ንምንታይ ነዛ ሓሳብ እዚ እግዚአብሔር ምስራየ እዛ ሓሲቦሞ ዘለዎ ሓሳብ ክገብርዎ ይኽእሉ እዮም ዋይ ተተባሃለ አንድነት ኣለዎም ስምማዕ ኣለዎም ስምረት ኣለዎም ስለዚ ነዞም ሰባት እዚኦም ካብ ዝመዲቦሞ ዘለዉ ደው ከነብሎ እንድሕር ኮይና እቲ ምስጢር አንድነቶም ምህራም ኢሉ ምክንያቱ አንድነት ተዳአሎ ዘይግበር ጉዳይ የለን አንድነት ተዳአሎ ዘይስራሕ ስራሕ የለን በቤተ ክርስቲያን ደረጃ ንምንታይ ብዙሕ ዓወታት ደይርአ ንምንታይ ቤተ ክርስቲያናት ኣብዚ ጀመረው ጉዕዞ ብፍጥነት ዘይጎያ እንድሕር ኢልኩም አንድነት ተደይለ ክጓዓዝ ኣይክእላን እየን ኣብ ሓንቲ ቤተ ክርስቲያን ናይ ዓወታ ዋና ምንጪ ኣበይ ዘሎ እንድሕር ኢልኩምኒ መራሕታን ተገልገልታን አንድነት ተዳአሎን ኮይኖም እቲ ራእቲ ንነዊሕ ክኸይድ ይኽእል ፍጥነት ክህልዎ ይኽእል ስክዒት ክህሉ ይኽእል እዩ ናይ ቤተ ክርስቲያን ስክዒት ኣብ አንድነት ናይ መራሕትን ህዝብን እዩ ዘሎ ሪኢኹም ኣሕዋት ገለገለ ሰባት ከይተረድኦም ንዓወት ቤተ ክርስቲያን ደጎናጽብ ስራሕ ማእከል ቤተ ክርስቲያን ይሰርሑ እዮም ንአንድነት ዝሃርም ድምፂ ሒዞም ስለዝመጹ ስለዚ ሕዋት ሓደ ምኽሪ ክመኽረኩም ኣብ ቤተ ክርስቲያን ንአንድነት ታ ቤተ ክርስቲያን ዘይንጎይ እንድሕር ኮይና ካፍታ ቤተ ክርስቲያን ንተኣለየላ ምክንያቱ አንድነት እንተዳ ነባላሽ ኮይና ብዙሕ ዕዮን ስክዒትን ናይቲ ቤተ ክርስቲያን ከነጓናድብ ንኽእል ኢና ናይ ቤተ ክርስቲያን ዓወት ኣብ አንድነት እዩ ናይ ሃገር ዓወት ኣብ አንድነት እዩ ናይ ቤተሰብ ዓወት ኣብ አንድነት እዩ ናይ ግለሰብ ዓወት ድማ ኣብ አንድነት ወይ ድማ ኣብ ሓድነት ማለት እዩ ኢየሱስ ንዘለዓለም ጎይታ እዩ ሓድነት መሰረት ናይ ኩሉ ስክዒት እዩ ብግልኹም ምስ ተኣምንዎ ዕላማኹም ምስ ቪዥንኩም ኩሉ ነገራትኩም ሓድነት ይሃልኹም እትገብርዎ እትሓስብዎ እትምነይዎ ሓደ ይኹን ኣብ ቤተ ክርስቲያንኩም ከምኡ ብሃገር ደረጃ ከምኡ ኣብ ሓዳርኩም ከምኡ ሓድነት መሰረት ስክዒት እዩ ሻሎም